ሓበን ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ከመይ ትቕንዩ ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ? እዚ ነካይዶ ዘለና ኣብ መንጎ ስድራ ቤታት ዝካየድ ውድድር ታሪኻዊ ፍልጠት ቡያ ኮይኑ፣ ሎም መዓልቲ ኣብ ዞባ ማእኸል ኣብ ከተማ ኣስመራ ንኡስ ዞባ ኣኽርያ ኢና ተረኺብና ዘለና። ናይ ሎም መዓልቲ ተወዳዳሪት ስድራ ቤት ከኣ ስድራ ቤት ኣቶ መሓመድ ጁሃር ኑር ሑሴን ምስ በዓልቲ ቤቱ ወይዘሮ ጣሂራ ኢብራሂም እዩ። ንዝተገብረልና ምዉቕ ኣቀባብላ ብጣዕሚ እየ ዘመስግን። ሕራይ እምበኣር ኣቶ መሓመድ ጁሃር ኑር ሑሴን ኣባል ምክልኻል ሓይልታት እዩ። ኣብዚ ምሳና ኣይክርከብን እዩ፣ ኣብ ምክልኻል ሃገር ስለ ዘሎ። ኣከክንድኡ ኮንኪ ነዚ ውድድርን ነዚ ኩሉ ምቅባል ትገብርልና ጸናሕኪ ወይዘሮ ጣሂራ፣ የቐንየለይ ደጊመ። ምስዛ ስድራ ቤት ኣላሊና፣ ምስ በዓል ቤትኪ፣ ምሳኺ። ካብ መጀመርያ ክዛረብ እንድሕር ኮይነ፣ ንሕና ብሓንሳእ መጻምዲ ኢና። ናይ 17 ዓመት ሰብ ሓዳር ኢና። ኣብቲ ርእሲ ሓዳር ድማ 16 ቆልዑት ወሊድና ኣለና። ከመይ ሌላኹም? ሌላና እኳ በቲ ብመጀመርያ መተዓቢቲ ኣኽርያ ላዕለ ብሓንሳእ ኢና ዓቢና። ካብኡ ቀጺሉ ድማ ናይ ስድራ ቤት ፍልጠት ኣለና። ብሓንሳእ ገዛውቲ ስለ ዝነበርና መተዓቢቲ ኢና፣ ናይ ስድራ ቤት ፍልጠት ኣሎ። ካብኡ ቀጺሉ ኸኣ ብስድራ ኸኣ ክልቴና ክንመርዓው ክኢልና። ናይ መን ሓሳብ እዩ? ኣዴታት ድየን ተማኺረን ወላ ካልእ ዘማኸረ ኣሎ ድዩ? መጀመርያ ካብ ኣዴታት እዩ ዝብገስ። ኣብኡ ስለ ንረኣኣይ ዝነበርና፣ ንሳተን ስለ ዝፈልጣና፣ ኣዲኡ ንዓይ ትፈልጥ፣ ኣደይ ንዕኡ ትፈልጥ ስለ ዝነበረት፣ ካብኡ ቀጺሉ ኸኣ ናይ ክልቴና ፍልጠት ከኣ ናይ ገዛውቲ መተዓቢቲ ነይርና። ድሕረ ባይታኹም ቁሩብ ምልስ ኢለ ክሓተኪ እየ። ክልቴኹም ኣባል ሓምሻይ ዙርያ ኢኹም። ሰለስተ ወራራት ከማን ተሳቲፍኩም ነይርኩም። ሕጂ ከመይ ተዘክሮኺ? እወ፣ ኣብኡ ክዝክሮ እንድሕር ኮይነ እኳ፣ ንሕና መጀመርያ ክልቴና ብኣጋጣሚ ክልቴና ሓምሻይ ዙርያ ተበጊስና። ኣብ ሓምሻይ ዙርያ ታዕሊምና ወዲእና፣ ግቡእና ፈጺምና፣ ናብ ሓይልታት ተወዚዕና ማለት እዩ። ብድሕሪኡ ኣጋጣሚ ኣብ 1998 ናይ ወራር ወያነ ምስ ኣጋጠመ፣ ኣነ ኣጋጣሚ ብግንባር ቡሬ ነይረ፣ ብዓሰብ ነይረ ማለት እዩ። ንሱ ኸኣ ብጋሽ ባርካ በዚ ናይ ባረንቱ ነይሩ። ኣብኡ እንከለና ቀዳማይ ወራር፣ ካልኣይ፣ ሳልሳይ ከኣ ኣርኪብና ማለት እዩ። ሰለስቲኡ ወራራት ክልቴና ተኻፊልና። ኣነ በቲ ዝነበርኩ፣ እሱ በቲ ዝነበሮ። እቲ ቅድሚኡ ዝነበረ ዙርያታት ግቡኡ ፈጺሙ እዩ ናብ ገዝኡ ዝምለስ ነይሩ። ሓምሻይ ዙርያ ግን ወራር ወያነ ስለ ዘጋጠመ ናብ ምኽታት ኢኹም ኣቲኹም። ዕድል ስለ ዝገበርኩም ከኣ ሰለስቲኡ ወራራት ወጺኹምስ ኣብ ሓዳር በጺሕኩም ኣለኹም። 17፣ 18 ዓመት ኣብ ሓዳር ጌርና ኢልክኒ። ከመይ እሞ ሓዳር? ኩሉ ግዜ ስኒት ኣይኮነን ማለት፣ ኣብ ገለ ገለ ግዜ ዘጋጥም ምጉርፋጽ ኣሎ። ከመይ? እሱ ሰባት ስለ ዝኾና፣ ብዝኾነ ብንእሽተይ ድዩ ብዓቢ ነገር ክትጓራፈጥ ትኽእል ኢኻ። ናይ ኣጋጣሚ ኮይኑ ግን ኣብ ካልእ ሰብ ኣይነብጽሖን ኢና። ክልቴና ብምርድዳእ ንፈትሖ። ንገድፎ ኸኣ፣ ቆልዑት ከማን ክርእዩና ኣይንደልይን ኢና። ኣብኦም ከይበጽሐ ይፍታሕ እቲ ጉዳይ። መጀመርታ ሽመይ ሱሄር መሓመድ ጃሃር ይበሃል። ኢለ ተምሃሪት 11th ክፍሊ፣ 11 ክፍሊ ኣብ ቤት ትምህርቲ ድያ ከኣ፣ ንሕና ኩሉ ሻዕ ታሪኽ ክንፈልጥ ገለ ኩሉ ሻዕ ስድራና ይጉስጉሱና እዮም። ኣብ ማማ ብሰምሃር በዚ በዓል ነፋሲት ገለ ነይራ፣ ባረንቱ ነይሩ። ሽዑ ቀዳማይ እዚ ናይ ወያነ ናይ ወራር ምስ ኣጋጠመ፣ ከቲትና ንሃገራዊ ግቡእና ንኽንፍጽም ይብሉ። ሕጂ ኣብኡ ክንሓትት ከለና፣ ብፍላይ ቀዳማይ ወራር ማራ መሪር ከም ዝነበሩ፣ ከምዚ ታሪኽሲ ብፍላይ ናይ ወያነ ከኣ ማዕረ ክንደይ መሪር ከም ዝነበሩ ንፈልጥ ነይርና። ብዓብዩ ከኣ ታሪኽ ካብ ሻምናይ ክፍሊ ኣብ ኣባል ሃማመተኤ ስለ ዝነበርኩ ከኣ ጽቡቕ ገይሮም ሓለፍትና ይኹን ሓለፍቲ ዞባ ይኹን ሓለፍቲ ንኡስ ዞባ ከኣ ጽቡቕ ገይሮም የረድኡና ነይሮም ማለት እዩ። ሽመይ ከውሰር መሓመድ ጃሃር እዩ። ተምሃሪት ዲያ ሻምናይ ክፍሊ እየ። ኣብ ዲያ ከዓኒ ስጋዕ ሕጂ ካብ ቀዳማይ ክፍሊ ስጋብ ሻምናይ ተማሂረ። ኣብ ከም ዓቕምና ከዓኒ ኣብ ሶሻልን ኣብ ሲዝንን ከዓኒ ስጋብ እዛ በጺሐያ ዘለኹ ደረጃ ብዛዕባ ታሪኽ፣ ብዛዕባ ሃገርና የነግሩኒ እዮም። ኣነ ኸዓ ታሪኽ ብጣዕሚ እየ ዝፈቱ። ብፍላይ ናይ ሃገረይ ይኹን ናይ ዝኾነ ዓይነት ሃገር ታሪኽ ክፈልጥ ከዓኒ ይፅዕር እየ ማለት እዩ። 12 ክፍሊ ምስ ዛዘምኪ እንታይ ክተፅንዒ ኢኺ? ታሪክ ዲኺ ከተፅንዒ ዋላ ካልእ ምርጫ ኣለኪ? ኣነ ኣለኒ ሎየር እንድየ ክኸውን ዝደሊ፣ ግን ማዕረ ማዕሪኡ ከዓኒ ታሪክ ናይ ፍልጠት ናይ ታሪክ ከዓ ከቋርፅ ኣይደልን እየ ማለት እዩ። ስመይ ኑር ሕሴን መሓመድ ጃሃር። ኣበይ ትመሃር? ድያ ካልኣይ ክፍሊ ትመሃር። መጀመርያ ስመይ ኣሕላም መሓመድ ጃሃር እየ፣ ተምሃሪት ሓምሻይ ክፍሊ ድያ፣ ኣብ ድያ እመሃር። ብተወሳኺ ከዓ ታሪክ ክፈልጥ ይፈቱ እየ። ኣብ ሶሻል ከዓኒ ብዙሕ ትምህርቲ ራብዓይ ክፍሊ ንወስድ ነርና ኢና። ብኩናት ብመን ተጀሚሩ፣ ብኸመይ ተጀሚሩ ኩሉ ተማሂርና ኢና። ምስ ስድራኺ ከተዕልሊ ዶ ከምዚ ኣሕዋትኪ ክነግርኦ ዝፀንሓ? እዎ። ሽመይ ፌርዶስ መሓመድ ጃሃር፣ ኣብ ድያ ካልኣይ ሳልሳይ ክፍሊ እመሃር። ሽመይ ሰባሕ መሓመድ ጃሃር ይበሃል። ተምሃሪት ታሽዓይ ክፍሊ ኣብ ድያ እመሃር። መፅሓፍ ምንባብ ካብ ማራ እየ ዝፈቱ፣ ናይ ታሪክ ናይ ኤርትራ ዋላ ናይ ካልእ። ኣብ ትምህርቲ ዘለኪ ተገዳስነት ከመይ እዩ? ደሓን እዩ፣ ፅቡቅ እዩ። ትፈትዊ ዲኺ ትምህርቲ? ደሓን እዩ። ደሓን ኢኺ። ናይ መን ወሲድኪ? ናይ ሓፍተይ። ናይ ሓፍትኺ። ቦኽሪ ሓፍትኺ ንፍዕቲ ድያ ትምህርቲ? እዎ፣ ንፍዕቲ እያ። መን የረዳእኪ ኣብ ዝኸበደኪ? እሳ ተረዳእኒ፣ መማህራንና ከዓ ንፉዓት እዮም ኩሎም። ወይዘሮ ጣሂራ ኢብራሂም፣ ሽዱሽተ ደቅኺ ተምሃሮ እዮም። ሕጂ ምስ በዓል ቤትኪ ከመይ ዓይነት ምሕደራ ኢኹም ተካይዱ? እቲ ኣመፃፅኣኹም ሲ ገለ ፅልዋ ኣለዎ ኢለ ይሓስብ። ማለት ሕጂ ምስ በዓል ቤትኪ ከመይ ኢኹም ትማቐሉ ዲኹም? ዋላ እንታይ ዓይነት ምውህሃድ ኢኹም ትገብሩ? እዎ፣ ንሕና እኳ እቲ ዝበዝሕ ግዜ ኣብዚ እንዲ ነይሩ፣ ሕጂ ምስዚ ናይ እዚ ኩነታት እዩ ከይዱ እምበር፣ ዝበዝሕ እቲ ናይ ናብራ ገለ ባዕሉ እዩ ዝገብሮ ማለት እዩ። እቲ ናይ ደገ ወላ ኣነ እውን ይካፈሎ እየ፣ ግን ብዝበለፀ ንሱ ላዕልን ታሕትን ኢሉ ኩሉ ነገር እዩ ዘማልእ። ናይ ገዛ ምሕደራ ከዓ እሱ ብዘለወሉ እሱ፣ ኣነ ብዘለኹሉ ኣነ ከዓ ስጋዕቲ ዝርድኣና ነርድአን ማለት እዩ ንኩለን። ካብዞም ካብ ኣሕላም ንታሕቲ ዘለዉ፣ ካብዞም ሓምሻይ ክፍሊ ንታሕቲ ዘለዉ ባዕላተን ዘን ዓበይቲ ኣሕዋቶም የረድኦም፣ ነዘን ዓበይቲ ድማ ነዘን 11 10 ዝገልዋ ከዓ ባዕሉ ኣቦአን እዩ ዘረድአን ነይሩ። ኣብ ትምህርቲ ኣብቲ ናይቲ ገዛ ምሕደራ ከዓ ከም ዝበልኩኹ ማለት እዩ፣ እቲ ዝበዝሕ ግዜ ባዕሉ እዩ ዘካይዶ። እቲ ናይ ደገ ናይ ገዛ ድማ ባዕልና ኣብ ናይ ኣቆልዑት ምሕደራ ተኮይኑ ከዓ ማለት ሓቂ ሓይሽ በቲ ሰን ኣካይደአን ደሓን እየን፣ ስነ ስርዓት ኣለወን፣ ትሑታት እየን፣ ክመሃራ ጥራይ እየን ከዓ ዝደልያ። ንትምህርቲ ከዓ ኣብ ዝኾነ ሰዓት ኣይንኸልአን ኢና። ናይ ተወሳኺ ይኹን ናይ ትምህርቲ ዝደልዮ ዓይነት ትምህርቲ መሃራ፣ ናይ ትምህርቲ ሓገዛት ድማ ዝኾነ እንድሕር ኣሎ ንገብረለን ኢና። ብትምህርቲ ከዓ ንፉዓትን ብሉፃትን እየን፣ ልዕሊ ከዓ ኣሎ ከዓ ብጠባየን ስለ ዝኾና፣ እዎ፣ እቲ ምሕደራ ከዓ ክልቴና ኢና ንካፈሎ። ሕጂ እቲ ፅባቐ ናይዚ ስድራ እንታይ ኮይኑ ይረኣየኒ መሲልኪ? ኣብ ኩሉ ስድራ ቤታዊ ይኹን ሃገራዊ ጉዳያት ክልቴኹም ተሳቲፍኩም ኢኹም፣ ክልቴኹም ትፈልጥዎ ኢኹም። ሕጂ ታሪክ፣ ባህሊ፣ ኣብ ትምህርቲ ተገዳስነት ኮታስ ኩሉ ንቆልዓ ዝግበር ነገራት ከመይ ኢኹም ትገብርዎ? ብፍላይ ኣብ ታሪክን ስነ ምግባርን ሲ ትፈልጥዋ ኢኹም እታ ዝመፀኹማ ህይወት። ሕጂ ኣገዳስነቱ ኣብ ቦትኡ ኮይኑ ዝያዳ ንዓኹም እንታይ ኮይኑ ይረኣየኩም? ታሪክ ክፈልጥ ኣለዎ ዶ ሓደ ቆልዓ? ግድን እምበር እዚ ደኣ ማለት ሲ ቅድሜና እውን ከምኡ ንታሪክ ከምፅኡ ብዙሕ ቀይሕ ደም እንዲ ተኸፊሉ፣ ብዙሕ ቀያሕቲ እንዲዮም ከፊልናሉ ነዚ ታሪክ እዚ። ታሪክ ድማ ልዕሌና ከማን ንሳተን ክፈልጥኦ ንደልያ ንሕና። ንምንታይ ሲ እቲ ኣመፃፅኣ ሕጂ ወላ መሃርኦ ኣለዋ፣ ንሕና ብኣካል እንዲና ተኻፊልናዮ። ነቲ ብኣካል ዝተኻፈልካዮ ንስኻ ከዓ ውላድካ ብመዓልቱ ክበፅሖ እንዴን ንሰኑ ክካፈልኦ እንዴን፣ ግን ንወራራት ዘይኮነስ ንታሪክ ንኽፈልጣ ንኽመሃራ ብዙሕ ነገራት ማለት ልዕሊ ሃገር ዝመፅእ ነገር ስለ ዘየለ፣ ንሕና ከዓ ብዓቕምና ድማ ኣብ ሰለስቲኡ ወራራት ፅቡቕ ነገራት ርኢና፣ ሕማቕ ነገራት ርኢና፣ ብኡ ስለ ዝሓለፍና ብዝያዳ ንደቅና ከዓ ልዕሊ እቲ ንሕና ንፈልጦ ክነፍልጥ ኢና ንደሊ። ማለት ሃገር ኩሉ ግዜ ሲ ብዘይ ፍልጠት ትኸውን ነገር የለን። ሕጂ ናይ ታሪክ መፅሓፍቲ ከንብባ ንሕግዘን፣ ንሕና እውን ነንብብ ኢና። ከምኡ እውን ንእግሪ መንገዱ ኣቦአን ከዓ ስፖርተኛ፣ በቲ እውን ስጋብ ሕጂ ምክልኻል ስለ ዘሎ ንኩሉ ነገር እዩ ዘማልእ፣ ኩሉ እዩ ከዓ ዘረድአን። ናይ ሃገር ቀዳምነት ሂብና ንምህረን፣ ብድሕሪኡ እውን ኣብቲ ካልእ ንጥፈታት ክነጥፋ ከም ዘለወን፣ ማለት ኣብ ትምህርቲ ጥራይ ተደሪተን ሱቕ ንኸይብላ ካልእ ዝኾነ ነገር ክፈልጣ ብዙሕ ኢና ንፅዕር። ስጋብ እዛ ሰዓት እዚኣ ከዓ ብደሓን ዝኾነ መነባብሮ ብደሓን ዝኾነ መንገዲ እየን ዝኸዳ። 11 ክፍሊ ኢልክኒ፣ ሳዋ ትዳለዉ ኣለኺ ማለት እዩ። እንታይ ምድላዋት ጌርኪ ኣለኺ? ሕጂ ኣብ ቀዳማይ ሴሚስተር ወይ ኣብቲ መጀመርታ፣ ኣነ ብሓሳበይ ማለት እዩ፣ ወላ በዞም ዝሓለፉ መዛነይ ሳዋ ከይዶም ዘለዉ፣ ኩሉ ሻዕ እንታይ እየ ድብል፣ ኣብ ቀዳማይ ሴሚስተር ትምህርትኻ ከተድህብ ኣለካ። ሽዑ ካብኡ ቀስ ኢልካ እቲ ምድላዋት ናይ ሳዋ ዝተርክበሉ ኢኻ። ብኸመይ ሳዋ ወላ ሙሉእ ዕጥቂ ሒዝካ ከይድካ ትምህርቲ ድሕር ደይብልካስ፣ ወላ ሓንቲ ክሳይ የብላን። ሕጂ ቅድም ትምህርትኻ ትገብር፣ ሽዑ ዳሕራይ ቀስ ኢልካ እቲ ናይ ሳዋ ተርክበሉ ማለት እዩ። ምስ ኩለን መሓዙትና ከምኡ እንዲና። እቲ ትምህርቲ ሕጂ፣ መማህራን ናይ ሎሚ ናይ ሚኒስትሪ ትምህርቲ፣ ጽቡቓት ማለት ንፉዓት ተማሃሮ እዮም፣ መማህራን እዮም። ኣብ ርእሲኡ ኸኣ ድኾነ ካብቶም ዝሓለፉ ኣሕዋትና ድዮም፣ ኮሌጅ ዘለዉ ድዮም ወይ ድኾነ ድዮም ከኣ ኣረድኡና፣ እዚኣ ከመይኣ፣ እዚኣ ከመይኣ እንዳበልና ናይ ማትሪክ እንዳሰራሕና ከኣ ብዓቕምና ንጽዕር ኣለና። እዚ ውድድር እዚ ቡያ እዩ፣ ናይ ታሪኽ ውድድር እዩ። ከመይ ኣሎ ምድላዋትኩም? ጽቡቕ ኣሎ ምድላው፣ ደሓን እዩ። ብዓቕምና ተዳሊና ኣለና። ጽቡቕ። ቅድሚ ምዝዛመይ ግን ሓንቲ መዝሙር እባ ስምዓና። ኤርትርያ፣ ኤርትርያ፣ قد حلت بغيبه من بعدائها، وجوزت بنصرها حيادها، على الأزهر في عدة العلوم، قد اسمها معجزة السرور، فخر المكافح إريتريا، تعاهدنا أن نسمو إريتريا، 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 قد حلت تبوأت مكانها بين الأمم، بإصرارنا الذي جنى التعليم، سننجز البناء والتعليم، سنشتهر وتلبس الوقار، تعاهدنا أن نسمو إريتريا، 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 تبوأت مكانها بين الأمم، إريتريا، إريتريا، تبوأت مكانها بين الأمم. የይ! ብጣዕሚ ንፉዕ፣ ብጣዕሚ ንፉዕ። ሕራይ እምበኣር የቐንየልና። ክቡራት ተኸታተልትና፣ እዚ ክንዕዘቦ ዝጸናሕና ሌላ ምስ ስድራ ቤት ኣቶ መሓመድ ጆሃር ኑር ሑሴን ምስ በዓልቲ ቤቱ ወይዘሮ ጣሂራ ኢብራሂም እዩ። ናብቲ ካልኣይ ክፋል ናይ ውድድር ክፋል ከነብለኩም ኢና። ምሳና ጽንሑ። ሰላም፣ ከመይ ትቕንዩ ክቡራት ተኸታተልቲ መደብ ውድድር ታሪኻዊ ፍልጠት ቡያ? እዚ ውድድር ታሪኻዊ ፍልጠት ቡያ እዩ። ውድድር ታሪኻዊ ፍልጠት ቡያ ብሃመትኤ ተወዲቡ ዝቐርብ መደብ እዩ። እምበኣርከስ ከም መቐጸልታ ናይቲ ኣብ መንጎ ስድራ ቤታት ዝካየድ ዘሎ ውድድር ታሪኻዊ ፍልጠት ቡያ፣ ሎሚ እውን ምስ ስድራ ቤት መሓመድ ጀሃር ኑር ሑሴን ከምኡ እውን ወይዘሮ ጣሂራ ኢብራሂም ሒዘልኩም መጽየ ዘለኹ። እምበኣርከስ ንሎሚ መጽያትና ዘላ ስድራ ቤት ንሌላ ዝኣክል ኣብ ጎነይ ከውሰር መሓመድ ጀሃር፣ ኑር ሑሴን መሓመድ ጀሃር፣ ሱሄር መሓመድ ጀሃር፣ ኣሕላም መሓመድ ጀሃር፣ ፌርዶስ መሓመድ ጀሃር፣ ከምኡ እውን ሰባሕ መሓመድ ጀሃር ምስ ኣዲኦም ወይዘሮ ጣሂራ ኢብራሂም ሒዘልኩም መጽየ ዘለኹ። ኣቶ መሓመድ ጀሃር ኑር ሑሴን፣ ኣነ ኣብ ምክልኻል ሃገር ኣብ ሃገራዊ ጉባኤ እየ ዘለኹ፣ ደሓን እቲ ኣነ ዝሕተቶ ደቀይ ክምልሱለይ እዮም ዝበለና እዩ ድመስል። ንሎሚ ኣይተረኽበን ዘሎ፣ ግን ደቁ ኣሰሊፉ ንዑ ዝምልከት ሕቶ ክምልሰልና እዩ። እንኳዕ ደሓን መጻኹም። ሕራይ፣ ውድድር ታሪኻዊ ፍልጠት ቡያ፣ ብፍላይ እዚ ኣብ መንጎ ስድራ ቤታት ዝካየድ ውድድር ከመይ ትከታተልዎ? ጽቡቕ ኢና ንከታተሎ፣ ኩሉ ሻዕ ኣብታ መደብ ከኣ ንርእዮ ኢና ማለት እዩ። ከመይ እሞ ሕጂ ስድራ ቤታት በቲ ብዝሒ ዝምልስዎ ሕቶታት እዮም ኣብ መወዳእታ ብልጫ ዝረኽቡ። ከመይ ተዳሊኹም ኣለኹም? ከተጽንዑ ቀኒኹም ዶ? እወ፣ ክነጽንዕ ቀኒና። ኦኬ፣ ሕራይ እሞ ቀጥታ ናብ ሕቶታትና ክንቅጽል ኢና። ከምቲ ሓበሬታ ረኺበዮ ዘለኹ መቸም ስድራ ቤትኩም ኣቶ መሓመድ ጃህር ኑር ሑሴን ከምኡ እውን ወይዘሮ ጣሂራ ኢብራሂም ኣባላት ሓሙሻይ ዙርያ ብሓንሳእ ከም ዝነበሩ፣ ኣብ ሰለስቲኡ ወራራት እውን ብሓንሳእ ከም ዝተሳተፉ ሓበሬታ በጺሕኒ ኣሎ። እዚ ከመይ ትርእይዎ? ምኽንያቱ ስድራ ቤትኩም ጅግንነት ዝበዝሓ ስድራ እያ ማለት እዩ። በዚ ኣጋጣሚ የዕልሉኹም ዶ ብዛዕባ እቲ ወራራት ከመይ ኮይኑ ትሓትዎም ዶ? እወ፣ ከም ዕላል ከም መዘናግዒ ክኾነና ኩላ ግዜ ብዝሓቱና ይምህን ወላ ባዕሎም ንዕላል ክኾነና ኢሎም እቲ ዝሓለፎ ናብራሲ የዕልሉና እዮም። ኦኬ፣ ሕራይ፣ ጽቡቕ። እምበኣርከስ ቀጥታ ናብ ውድድርና ክንቅጽል ኢና። ብቐዳመይቲ ሕቶ ክጅምር እየ። ሕራይ፣ ኣስተውዕሉ። ኤርትራ ሃገርና መዓስ እያ ከም ሃገር ቆይማ? ብመን? ዕለት፣ ወርሒ፣ ዓመተ ምህረት። ከምቲ ዝፈልጦ ዕለት 24 ጉንበት 1993 ብሕቡራት ሃገራት ከም ሓንቲ ከም ሪፈረንደም ተኻይዱ ከም ታሽሙ ሓንቲ ልኡላዊት ሃገር ከም ልኡላዊት ሃገር ከኣ ኣብ ዓለም ተፈሊጣ ማለት እዩ። ተቐባልነት ረኺባ። ሕራይ፣ ሕቶና ከም ሃገር ግን ቅድሚኡ ሕጂ ኤርትራ ትበሃል ሃገር ነይራ ድያ? እወ፣ ነይራ። እወ፣ እሞ ሕጂ ቅድሚኡ እንተ ነይራሲ ቅድሚኡ ቆይማ ነይራ ማለት እዩ። ስለዚ መዓስ እያ ቆይማ? እስከ ካልኣይቲ ዕድል ክህበኩም። ኣብ ግዜ ጥልያን እያ፣ 1941። ኣብ ግዜ ጥልያን 1941፣ ጥልያን ዝወፀሉ ካብ ኤርትራ ማለት እዩ። ብዝኾነ ደሓን ኣብ ግዜ ጥልያን ምዃና ሓንቲ ነጥቢ ረኺብኪ ኣለኺ መስለኒ። ደሓን ንደያኑ ክንገድፎ ኢና። ኤርትራ ሃገርና ከም ሃገር ኣብ ግዜ መግዛእቲ ጥልያን ኮይኑ ኣብ 1890፣ ቅድሚ 130 ዓመታት ማለት እዩ፣ ከም ሃገር ብመንግስቲ ጥልያን ቆይማ። ንጉስ እምቤርቶ ከኣ ባሕቲ ጥሪ 1890 ኤርትራ ኢሉ ብምስማይ ናይ ጥልያን ግዝኣት ከም ዝገበረ ንዓለም ኣዊጆም ማለት እዩ። ሕራይ፣ ናብ ካልኣይ ሕቶ ክቕጽል እየ። ኣብ ሓደ ሕብረተሰብ ክብርታት ዝበሃል ኣሎ። ክብርታት ክንብል እንከለና እንታይ ማለትና እዩ? ካብ ቀንዲ መለለይ ህዝቢ ኤርትራ ዝኾኑ ክብርታት ክልተ ጥቀሱ። ክብርታት ዝበሃሉ ክንብል ከለና እንታይ ማለትና እዩ? ካብ ቀንዲ መለለይ ክብርታት ናይ ህዝቢ ኤርትራ ኸኣ ክልተ ጥቀሱ። ሕራይ፣ ሱሄር። ሕራይ፣ ክብርታት ማለት ናይ ሓደ ሕብረተሰብ ባህሊ ወይ ስነ ምግባር ናይ ሓደ ሕብረተሰብ ኮይኑ፣ ኤርትራ ካብ ኩለን ሃገራት ብፍሉይ ዓይነት ክብርታት ትፍለጥ ኮይና፣ ገለ ክብርታት ካብ ናይ ኤርትራ ክንጠቅስ ተኾይንና ኸዓ ንዓበይቲ ምኽባርን ብጻይነት ወይ ተወፋይነትን ከ። እስከ ወስኽለን። ጽቡቕ፣ ነታ ብጻይነት፣ ተወፋይነት፣ ካልእ ኸ? ጽቡቕ ኢኺ ደለኺ። ነታ ሕቶ እውን ብልክዕ ኢኺ መሊስክለይ ደለኺ። እስከ ቀጽላ፣ ሓግዝያ እስከ። ጽጉማት ክንሕግዝ። ጽጉማት ክንሕግዝ፣ ሕራይ። ካልእ ክብርታት? ሕራይ፣ ደሓን እኹል እዩ ሂብኩምኒ ደለኹም። እቲ ጽጉማት ክንሕግዝ፣ ንዓበይቲ ክነኽብር ንብሎ ደለና፣ ኣብ መንጎ ህዝብታት ንዘሎ፣ ኣብ መንጎ ህዝብና ንዘሎ ምክብባር እዩ ዝገልጽ። ከምዚ ክትገልጽዎ ዝጸናሕኩም፣ ክብርታት ማለት ሓደ ህዝቢ ብፍሉይ ዝልለየሉ ኮይኑ፣ ኤርትራ ሃገርና ኸኣ ወይ ከኣ ህዝቢ ኤርትራ ኸኣ ብተወፋይነት፣ ሃይማኖታዊ ምክብባር፣ ከምኡውን ሓድነት፣ ርእሰ ምርኮሳ፣ ካልእ ካልእ ዝብሉ ክብርታት ይልለ። ብመስዋእትነት እውን ንሃገር ኢሎም ዝወድቁ፣ ዝዋደቑ፣ ከምዚ ስድራኹም ዝነበርዎ ማለት እዩ። ናብ ሳልሳይ ሕቶ ይቕጽል ኣለኹ። ኣብ ሃገርና ኣገልግሎት ዝህብ ክንደይ መዕርፎ ነፈርቲ ኣሎ? ኣበይን ኣበይን ይርከብ? ኣገልግሎት ዝህብ ክንደይ መዕርፎ ነፈርቲ ኣሎ? ኣበይን ኣበይን ይርከብ? ተረዳዲእኹም መልስዋ። ክልተ። ኣብ ባጽዕን ኣስመራን። ኣብ ባጽዕን ኣስመራን። እስከ ካልእ እስከ ወስኹላ። ምናልባት ከኣ ኣብ ዓሰብ። ምናልባት ከኣ ኣብ ዓሰብ ደይኮነስ ብርግጽ ከኣ ኣብ ዓሰብ። ሕራይ፣ ጽቡቕ፣ ካብተን ኣርባዕተ ወግዓውያን ኣገልግሎት ዝህባ መዕርፎ ነፈርቲ ናይ ኤርትራ ሰለስተ ጠቒስኩም ኣለኹም። እታ ሓንቲ እኳ ብሓገዝ ኢኹም ጠቒስኩማ ዘለኹም። እስከ ደሓን ሓንቲ ሕጂ ረሲዕኹማ እንዲኹም፣ ግን ኣብ ነጥቢ ደያኑ ተሓሲቦማ ጽቡቕ፣ ግን ሓንቲ ተሪፋትኩም ኣላ። ኣበይ ትህሉ? ኣብ ጋሽ ባርካ ክትህሉ ትኽእል፣ ኣብ ተሰነይ ምናልባት። ኣብ ተሰነይ ምናልባሽ። ኣነ እውን ኣቐዲመ ምስ ብጾተይ ተኻቲዐላ ነይረ። እንተኾነ ኣብ ሳዋ እያ ዘላ ራብዐይቲ። ስለዚ ንኣፍልጦኹም፣ ወግዓውያን ኣገልግሎት ዝህባ መዕርፎ ነፈርቲ ኣብ ኣስመራ፣ ምጽዋዕ፣ ወደባዊት ከተማ ዓሰብ፣ ከምኡውን ሳዋ ማለት እዩ። ናብ ቁጽሪ 4 ሕቶ ክቕጽል እየ። እስከ ናብ ኑር ሑሴን ንቐደም ሓንቲ ሕቶ ክሓቶ እየ። ሕራይ፣ ኑር ሑሴን፣ ስዉእ እንታይ ማለት እዩ? ኣጆኻ። ኣብ ክንዲ ሃገር። ኣብ ክንዲ ሃገር። ካብ ምኻድ። ኣብ ክንዲ ሃገርካ ምኻድ። ብጣዕሚ ንፉዕ። ኣብ ክንዲ ሃገርካ ምኻድ ናበይ ማለት እዩ? ናብ ዝኾነ ቦታ ትለኣኽ፣ ከምኡ እውን ብህይወትካ እውን ትሓልፍ ማለት እዩ። ሕራይ፣ ቁጽሪ 4 ሕቶ፣ ኣስተውዕላ። መቓብር ሓርበኛታት ሃገርና ካብ ካልኦት ኣብያተ መቓብር ዝፈልዮ እንታይ እዩ? ኣብያተ መቓብር ሕጂ ኣብ ካልእ ካልእ ቦታት ኣሎ። መቓብር ሓርበኛታት ግን ኣብ ሃገርና ሓደ ክቡርን ተሓፋርን ቦታ እዩ። ካብቲ ካልእ መቓብራት ብምንታይ እዩ ዝፍለ ትብል ሕቶ እያ ዘላ። ሃየ እስከ። ኖም ሓርበኛታት ንሃገርካ ኢሎም ተሰውኡ፣ እሶም ስለ ኣብኡ ድቕበሩ። ሕራይ። ክቡራት ክንደይ ደም ነዛ ሃገርና ኢሎም፣ ነዛ ባንዴራ ከምጽኡ ኢሎም ተሰውኡ፣ እሶም ኣብኡ ቅበሩ ኣብቲ ናይ ሓርበኛታት። እዚ ኸኣ ፍሉይ ይገብሮ ነቲ መቓብር ሓርበኛታት ካብ ካልእ መቓብር። ብጣዕሚ ጽቡቕ፣ እታ ቀንዲ መልሲ መሊስክያ ኣለኺ። ምኽንያቱ ንሃገር ፍሉይ ኣበርክቶ ዝገበሩ፣ ኣብ ክንዲ ሃገር ሙሉእ ህይወቶም፣ ከምኡውን ኣካሎም፣ ግዜኦም ብዓብዩ ዝሰውኡ ዝቕበርሉ ቦታ ብምዃኑ ሓደ ፍሉይ ይገብሮ። ካልኣይ ከኣ ሃይማኖት ይኹን ብሄር ፍልልይ ዘይብሉ፣ ኣስላማይ ዶ ክርስትያን ዶ ከይተባህለ ብሓደ ተሓቋቒፎም ዘለኣለማዊ ዕረፍቲ ዝረኽብሉ ቦታ እዩ። በዚ ካብቲ ካልኦት መካነ መቓብራት ፍሉይ ይገብሮ ኢልና ክንጠቅስ ንኽእል። I think ጽቡቕ መሊስክና ኣለኽን። ቁጽሪ 5 ሕቶ፣ ደቂ ኣንስትዮ ሚኒስተራት ሃገርና ስመይወን እያ ትብል። ኣጋጣሚ ኮይኑ ቁጽረን ኣርባዕተ እየን፣ ክሕግዘክን እየ። ስለዚ መነ መን እየን እተን ደቂ ኣንስትዮ ሚኒስተራት ሃገርና? ካብተን ዘለዋ 14 ሚኒስትሪታት እተን ኣርባዕተ ደቂ ኣንስትዮ ኣብ ብዙሕ ሃገር ዝውቱር ደይኮነ ደቂ ኣንስትዮ ሚኒስተራት እየን። እስከ መነ መን እየን? ሚኒስተር መን፣ ሚኒስተር መን ትፈልጣ? ናይ ሚኒስትሪ ሕግን ሰብኣዊ ድሕነትን ፎዝያ ሚኒስትሪ ሃሽም። ፍትሒ? ሚኒስትሪ ሕግን ፍትሕን ፎዝያ ሃሽም። ወይዘሮ ፎዝያ ሃሽም። ወይዘሮ ፎዝያ ሃሽም። ናይ ሚኒስትሪ ጥዕና ሚኒስትሪ ወይዘሮ ጥዕና። ኣምና ኑር ሑሴን። ኣምና ኑር ሑሴን። ናይ ሕግን ዕዮን ሰብኣዊ ድሕነትን ኣስካሉ መንቀርዮስ። ኣስካሉ መንቀርዮስ፣ ወይዘሮ ኣስካሉ መንቀርዮስ። ሕራይ ወይዘሮ እስካሉ መንቀሬስ ናይ ሚኒስትሪ ቱሪዝም እያ። ደሓን ኣስማት ጥራይ ሓቲትና ስለ ዘለና ግን ደሓን ንእግረ መንገድኺ ሚኒስትሪ ቱሪዝም ወይዘሮ ኣስካሉ መንቀሬስ። ራብዐይቲ ወይዘሮ ልኡል ገብረኣብ። እቲ ስርሓ እንዲና ዘይፈለጥና። ኣራይ ሎማዓንቲ እኳ ዘይኣመለይ እዞም ስድራ ይሕግዞም ኣለኹ፣ እዞም ደያኑ ደሓር ተእትዮሙን እዮም። ሕራይ ጽቡቕ። ራይ እምበኣር ናብ ሻድሻይ ሕቶ ክንቅጽል ኢና። እስከ ሰባሕ፣ ብጀካ ኣብ ምምጻእ ናጽነት ብሰንኪ ወራር ወያነ ብዘበገሶ ቅሉዕ ወራራት ካብ 1998 ንደሓር ክንደይ ወራራት ተኻይዶም? ሰለስተ። ሰለስተ ወራራት። ማማኽን ባባኽን ኣበየናይ ኣበየናይ ወራር እዮም ተሳቲፎም ነይሮም? ኣብ ሰለስቲኡ። እምበኣርከስ ናብ ሻድሸይቲ ሕቶ ክሰግር ምስዞም ወራራት ስለ ትተሓሓዝ እየ ክሓታ ጸኒሐ እዛ ሕቶ። እምበኣር ናብ ሻድሻይ ሕቶ ክሰግር እየ። ከተማ ዓዲ ዃላ ሓሊፍካ እትርከብ ኣብ ሳልሳይ ወራር ወያነ ኣብ ጉንበት 2000 ደማዊ ውግእ ዝተኻየደላ ንጸላኢ ከም ቆጽሊ ዝረገፈላን ዓዲ መን ትበሃል? ዓዲ በጊዖ ትበሃል ዓዲ። ዓዲ በጊዖ ኣዝዩ ታሪኻዊ ቦታ ኮይኑ፣ ጸላኢ ብጻዕዳ ቃላይ ሰንጢቑ ብእምኒ ሓይሊ ኣቢሉ ንመንደፈራ ንምቁጽጻር ኣብ ዝገበሮ ፈተነ፣ ንዓዲ በጊዖ ክድይብ ኣብ ዝተፈተነሉ፣ ኣብ ታሪኽ ደቂ ሰባት ንኽትዝክሮ ኣዝዩ ዘስካሕክሕ ህልቂት ዝተራእየሉ፣ ዓለማት እውን መጽየን ማዕረ ነቲ ኣብኡ ዝተኻየደ ህልቂት ወይ ህልቂት ናይ ወተሃደራት ወያነ ዘጋጠመ ስኢሎሞ ብዓይኖም ተዓዚቦሞ ዝኸዱ ዓዲ በጊዖ ተባሂሉ ይጽዋዕ። ስለዚ ጽቡቕ መሊስክን ኣለኽን። ናብ ሻውዓይ ሕቶ ክንቅጽል ኢና። ሕራይ፣ ኣብ ሃገርና ዳርጋ ኣብ ነፍሲ ወከፍ ቀረባ ርሕቀት ማእከል ጥዕና ኣሎ። እንተኾነ፣ ካብ ሓሚምካ ሕክምና ተኸናኺንካ ጥዕና ዝብል ምስላ ወይ ጭርሖ ኣሎ። እንታይ ማለት እዩ? ከምዚ ትመስለኒ ንዝኾነ ሕማምሲ ቅድሚ ምጥቃዑ ኣብ ህይወትካ ይኹን ኣብ መነባብሮኻ ጥዕናኻ እንዳሓለኻ ጽሬትካ ሓሊኻ ትምገቦ ምግቢ ጥዕናዊ ዘለዎ ዝኾነ ነገር ዝኾነ ንዓኻ ዝሃሲ ወይ ንዓኻ ዘየድልየካ ምግቢ ደይ ምምጋብ ዝኾነ ንነብስኻ ይኹን ንድኾነ ባዕልኻ እንዳኣለኻ ከለኻ ጽሬትካ ይኹን ኣመጋግባኻ እንዳኣለኻ ካብ ዳሕራይ ሕክምና ተጣዒስካ እቲ ሕክምናን ገለን ከርተት ትብልሲ ኣብ ገዛኻ ባዕልኻ ጥዕናኻ ምክልኻል እንተዝሓሰ ስለ ዝብል ኣነ ኸዓ ብኸምኣ እዛ ምስላ ወጻኢ እየ ዝብል። ዋላ ተኸላኺልካ ከለኻ ዋላ እቲ ዝለዓለ ናትካ ምክልኻል እንዳገበርካ ከለኻስ ሕማም ደየጥቅዖ ሰብሲ የለን። ከም ሰብ መጠንስ ከጥቅዓካ እዩ ሕማም። ስለዚ ምሕማም ኣይተርፍን እንድዩ፣ ግን ንስኻ ከኣ ብዓቕምኻስ ንሕማም ከይመጸካስ ክትከላኸል ኣለካ። ምርቲ ሕማምስ ምምጽኡስ ኣይተርፎን እዩ። ሕራይ፣ ጽቡቕ መሊስክን ኣለኽን። ሻምነይቲ ሕቶና ናይ ሓባር መልሲ ዘለዋ ሕቶ እያ ክትከውን። እዚኣ ኩሎም ስድራ ቤታት ዝሕተትዋ ሕቶ እያ። ንሎማዓንቲ ንዓኹም በጺሓትኩም ደላ ካብ ዝኾነ ሃገራዊ ደርፊ ወይ ከኣ መዝሙር ብሓባር ኮንኩም ሓንቲ ድረፉ ወይ ከኣ ዘምሩ ብዝደለኹሞ ቋንቋ። ገጽና በሪሁ ድምቀት ወሲኹ ኣብ ኩሉ ኩርናዓት ሃገርና፣ ፊተ መሪሕ ኮይና ውድብና። ፍትሒ ነጊሱ፣ ዓዃይ ሓሪሱ፣ ህዝባዊ ስልጣናት ለምሊሙ፣ ልዕልና ተባዕታይ ኣቑሙ። ውድብና፣ ህዝባዊት ውድብና፣ ውድብና ዓንዲ ተጋድሎና፣ ውድብና ናና ኤሪትራና፣ ንሳያ ሓንትን ወካሊትን ጉዳይና። ኣለና ንቓልሲ በቒዕና፣ ኣለና ኣብ ኩነት በሊሕና፣ ኣለና ግርማ ለቢስና፣ ተቢዕና ንኽብሪ ንውፈ መሪሕና። ኣጠቓዕላ ነብስኽን ኣጠቓዕላ። እምበኣርከስ ዳርጋ ናብ ናይ መወዳእታ ሕቶታትና ኢና ንኸይድ ዘለና። ከም ዝረኣኽዎ እኳ ዝበዝሐ ሕቶታት ተመሊስክኖ ኢኽን። ናብ ቁጽሪ 9 ሕቶ ክንቅጽል ኢና። ኣብ ብረታዊ ቃልሲ ህዝቢ ኤርትራ እታ መወዳእታ ሓራ ዝወጸት ከተማ መን ነይራ? መዓስከ ሓራ ወጽያ? ከተማ ዓሰብ። ከተማ ዓሰብ። 1991። 1991። ዕለት 25። ዕለት 25። ወርሒ 4። ወርሒ 4። ደሓን። እወ፣ ካብ ኣብታ እስከ? ወርሒ 5። እወ፣ ምኽንያቱ ኣስመራ ንባዕላ ወርሒ 5 እያ ሓራ ወፂኣ። እስከ ቀዳመይቲ ሓራ ዝወፀት ከ መን እያ? ቀዳመይቲ ሓራ ዝወፀት ከተማ? ናቕፋ። ናቕፋ። እወ፣ ደሓን ናቕፋ። ቀሮራ፣ ሽዑ ናቕፋ፣ ሽዑ ኣፍዓበት፣ ብኡ ብኡ እንዳበልካ ኩለን ሓራ ወፂኤን ማለት እዩ። ኣስመራ ከ መዓስ ሓራ ወፂኣ? እዚኣ ፌርዶስ እያ ትምልሰለይ። ኣጆኺ። 1991። ዕለት 24። ዕለት 24 ጉንበት። ብኸምኡ ኸይና ናጽነት ንኽበር። ረሲዕኽያ ዲኺ? ካልእ ሕቶ ድያ መሲላትኪ? ሕራይ፣ ዕለት 24 ጉንበት ኣስመራ ሓራ ክትወጽእ ከላ፣ ዓሰብ ከኣ ከምቲ ዝጠቐስክንኣ ኣብ ጉንበት 1991 ሰንበት መዓልቲ ዕለት 26 ናይ መወዳእታ ጸላኢ ካብ ዓሰብ ተጸራሪጉ ዝወጻሉ ግዜ እዩ ነይሩ። ሕራይ እምበኣር ናብ ናይ መወዳእታ ሕቶና ንሰግር ኣለና። ኣብ ቃልሲ ህዝቢ ኤርትራ ስለምንታይ እዩ ገመል ኣርማ መንግስቲ ኤርትራ ኮይኑ? ሕራይ ሱሄር። ሕራይ፣ ገመል ኣርማ ናይ ህዝቢ ኤርትራ ዝኾነሉ ምኽንያት፣ ልክዕ ሓደ ካብቶም ተጋደልቲ ወይ ልክዕ ከም ተጋደልቲ ተሰሊፉ ከም መጓዓዝያ ኮይኑ የገልግል። ገመል ዝተመረጸሉ ምኽንያት ከኣ ድምጺ የብሉን። ድኾነ በረኻ ክኸይድ ከሎ ይኹን ድኾነ ንብረት ብዙሕ ክስከም ይኽእል፣ ማይ ክጻወር ይኽእል፣ መግቢ ክጻወር ይኽእል። ሕጂ ልክዕ ሓደ ከም ተጋደልቲ ካብ ህዝቢ ኤርትራ ኮይኑ ስለ ዝሕሰብ። ከምቲ ዝበለቶስ እቲ ገመል ድኾነ ከይበለዐ ወይ ከይሰተየስ ብዙሕ ክጻወር ይኽእል እዩ። ኣብ ግዜ ብረታዊ ቃልሲ ኸኣ ነቶም ተጋደልቲ ይሕግዞም ነይሩ ከም መጓዓዝያ ኮይኑ። ካብ ድኾነ ከምዚ ከም በዓል ሓርማዝ ካብ ድምጺ ካብ ታሽሙ ገለ ኣይፈርሕን እዩ ካብ ዋላ ሓንቲ። ከም ድኾነ ከም ጽቡቕ ጌርካ እንድሕር ሒዝካዮ ኸኣ ጽቡቕ እዩ ዝብለካ። ገብር። ሕራይ፣ ብጣዕሚ ጽቡቕ ጌርክን ኢኽን መሊስክንኣ ዘለኽን። ገመል ኣርማ ኤርትራ ዝኾነሉ ቀንዲ ምኽንያት ኣብ ቃልሲ ህዝቢ ኤርትራ ዝነበሮ ኣዝዩ ኣዝዩ ዓቢ ዝኾነ ታራ እዩ። ንገመል ተመሪጹ ማለት እዩ። ብፍላይ ከምዚ ክትገልጾ ዝጸናሕኽን ኣብ ግዜ ለይቲ ዋላ እውን ብፍሑኽ ፍሑኽ ብሩባሩባ ጸላኢ ንኸይሪኦ ብፍሑኽ ፍሑኽ ዝጓዓዙ ኣግማል ነይሮም እዮም። ኣስማቶም ኩሉ እውን ፍሉጥ እዩ ነይሩ። ብመዝገብ እውን ይተሓዙ ነይሮም እዮም ማለት እዩ። ገመል ኣብ ሰውራ ኤርትራ ዝገበሮ ኣስተዋጽኦ ኣዝዩ ዓብዩ። ኣብ ቤት ትምህርቲ እውን ገመለይ ገመለይ እንዳበልና ንዝምረሉ ኢና። ፌርዶስ ከ ተማሂርክያ ኣይተማሃርክያን? እስከ ዘምርልና። ተማሂርክያ ዶ ገመለይ ገመለይ? እስከ ክሕግዘኪ እየ ንእሽተይ እስከ። ጀመል። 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 ሕራይ እስከ ንገርና ብዓረብ። ذو منظر جميل وعنقه طويل، يسير في الصحراء يهتز للغناء، البدء من عشره والصبر من أخلاقه، في جوفه معروف وماءه مخزون، أعطاه بأسماء سفينة الصحراء. ብጣዕሚ ንፍዕቲ፣ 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 ንፍዕቲ። ብራቮ። ሕራይ እሞ ክቡራትን ክቡራንን ተኸታተልትና ምስ ስድራ ቤት መሓመድ ጀሃር ኑር ሑሴን ከምኡ እውን ወይዘሮ ጣሂራ ኢብራሂም ክንገብሮ ዝጸናሕና ውድድር ታሪኻዊ ፍልጠት ቡያ ከምዚ ክትከታተልዎ ዝጸናሕኹም እዩ ነይሩ። እምበኣርከስ ናይ ሎሚ ሕቶታተይ ኣብዚ ወዲኤ ኣለኹ። እምበኣርከስ ክቡራትን ክቡራንን ተኸታተልትና ንስለ ምክትታልኩም ነመስግን። መደብና ኣብዚ ዓጺና ኣለና። ሰላም ወሰናይ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ።